ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ሓሙስ 6 ሓምለ ሰዓት 9 ምሸት ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽላይ። ፈለማ ኣርእስተ ዜና። ኤርትራ ኣዘርባጃን ኣብ ዘአንገደቶ ኣኼባ ሚኒስተራት ሻራ ዘይብለን ሃገራት ትሳተፍ ኣላ። ሚኒስትሪ ሕርሻ ኣብ ምልላይን ምትብባዕን ሕርሻ ከተማ ዘተኮረ ዓውደ ዘተ ኣብ ኣስመራ ኣካይዱ። ኣብ ማእከል ሞያዊ ስልጠና ባጽዕ 196 ሰራሕተኛታት ብዝተፈላለየ ሞያታት ሰልጢኖም። ኣብ ምዕራብን ማእከላይን ኣፍሪቃ ልዕሊ 47 ሚልዮን ሰባት ሓደጋ ጥሜት ኣንጸላልይዎም ከም ዘሎ ተገሊጹ። ኣብ ብሪጣንያ ዓሰርተታት ኣሽሓት መምህራን ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ የካይዱ ኣለዉ። ኣብ ሪፓብሊክ ደቡብ ኣፍሪቃ ብዝተኸስተ ላሕኪ ጋዝ ብውሕዱ 16 ሰባት ከም ዝሞቱ ተሓቢሩ። ናብ ዝርዝሩ ክንሰግር፣ ኤርትራ ካብ 5 ሓምለ ኣዘርባጃን ኣብ ዘአንገደቶ ኣኼባ ሚኒስተራት ሻራ ዘይብለን ሃገራት ትሳተፍ ኣላ። ኣምባሳደር ሶፊያ ተስፋማርያም ድማ መርገጺ ኤርትራ ዘነጽር መደረ ኣቕሪባ። መልክዕ ጸብጻብ ዝተዳለወ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ኤርትራ ኣብ ባኩ ኣዘርባጃን ኣብ ዝካየድ ዘሎ ኣኼባ ሚኒስተራት ሻራ ዘይብለን ሃገራት ትሳተፍ ኣላ። ኣብዚ ጥሙራትን ጽኑዓትን ንምምካት ሓድሽ ብድሆታት ብዝብል ቴማ ዝካየድ ዘሎ ኣኼባ፣ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ኣብ ዘስማዓቶ መደረ፣ ርጉእ ዓለማዊ ስርዓት ንምርግጋጽ፣ ኣባል ሃገራት ሻራ ዘይብለን ሃገራት ከም ሓደ ኣካል ኣብቶም መሰረት ምሕዝነተን ዝኾነን ኣብ ቻርተር ሕቡራት ሃገራት ሰፊሩ ዘሎን መትከላት ምኽባር ልኡላውነት፣ ዘይምጥቕቓዕ፣ ኣብ ውሽጣዊ ጉዳያት ጣልቃ ዘይምእታውን ማዕርነተን ጸኒዐን ክዕቅብኦን ንትግባሪኡ ብሓባር ክቖማን ከም ዘድሊ ገሊጻ። ውድብ ሻራ ዘይብለን ሃገራት ንሕቡራት ሃገራት ስዒቡ ካልኣይ ዝዓበየ ኣህጉራዊ ትካል ከም ምዃኑ መጠን፣ ብዙሕ ዝጎኑ ስርዓት ንምስፋንን መትከላት ምሕዝነትን ምትሕግጋዝን ንምስማርን ኣብ ምኽታት ኣህጉራዊ ጻዕርታት ኣገዳሲ ተራ ከም ዘለዎ ዝጠቐሰት ኣምባሳደር ሶፊያ፣ ሃገራት ነዚ ዓለማዊ ብድሆታት ብኸምኡ መንፈስ ክገጥማ ጸዊዓ። እቲ ንዓለምና ዝብድህ ዘሎ ካልእ ኣገዳሲ ጉዳይ፣ ኣብ ዓለማዊ ስርዓት ዝረአ ዘሎ ዘይምዕሩይነት ምዃኑ ጠቒሳ ድማ፣ ኩለን ሃገራት ዓበይቲ ይኹና ንኣሽቱ፣ ከምኡውን ኣብ ቁጠባ፣ ማሕበራዊ፣ ፖለቲካን ካልእን ዘለወን ፍልልያት ብዘየገድስ፣ ኣብ ኣህጉራዊ መድረኻት ማዕረ መሰል ውክልና ከም ዘለወን ብምንጻር፣ ዛጊት ልኡም ዝጸንሐ ውድብ ሻራ ዘይብለን ሃገራት ኣብዚ መዳይ እዚ ብዕቱብ ክንቀሳቐስ እዋኑ ምዃኑ ኣብሪሃ። ኣምባሳደር ሶፊያ ኣብ መወዳእታ፣ ንሰላም፣ ርግኣትን ጸጥታን ዞባ ቀርኒ ኣፍሪቃን ካልእ ዞባታት ዓለምን ሓሚሱ ዘሎ ግዳማዊ ምትእትታው ከም ዝኾነ፣ ምብሕጓግ ናይቲ ምኽባር ግዝኣታዊ ሓድነትን ልኡላውነትን ዝብል ካብ ቀንዲ መትከላት ሻራ ዘይብለን ሃገራት ብእንኮ ቀጽራዊ ስርዓት ድማ ኣብ ዝሓለፈ ዓሰርተታት ዓመታት ካብ ቀንዲ ጠንቂ ህውከትን ግጭትን ኮይኑ ምጽንሑ ብምንጻር፣ ብሰንኪ እዚ ኣብ ሓደጋ ወዲቑ ዘሎ ሰብኣውነት፣ ጽኑዕ መብጽዓና ንምርግጋጽ ብዙሕ ዝጎኑ ዓለማዊ ስርዓት ይጽውዕ ከም ዘሎ ኣስሚራትሉ። ኤርትራ ኣብ 1995 እያ ኣባል ናይዚ 120 ሃገራት ዝጥርንፍ ውድብ ሻራ ዘይብለን ሃገራት ኮይና። ሕርሻ ከተማ ኣብ ምርግጋጽ ውሑስ መኣዛዊ መግቢ ብዘለዎ ተራ ኣብ ዓለም እናሰፍሐ ዝመጽእ ዘሎ ሜላ እዩ። በዚ ምኽንያት ሚኒስትሪ ሕርሻ ኣብ ምልላዩ ዘተኮረ ዓውደ ዘተ ኣብ ኣስመራ ወዲቡ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ትሕዝቶ ብመልክዕ ጸብጻብ ተዳልዩ ኣሎ፣ ዳናይት ገብረህይወት ከተቕርቦ እያ። ሚኒስትሪ ሕርሻ ኣብ ምልላይን ምትብባዕን ሕርሻ ከተማ ዘተኮረ ሃገራዊ ዓውደ ዘተ ብ4ን 5ን ሓምለ ኣብ ኣስመራ ኣካይዱ። እቲ ብጨንፈር ስትራቴጂካዊ ስርዓተ ሓበሬታ ሕርሻ ተወዲቡ፣ ብክልሰ ሓሳብን ግብርን ተሰንዩ ዝተኻየደ ዓውደ ዘተ፣ ኣብ ዝተፈላለዩ ቴክኖሎጂታት ሕርሻ፣ ብፍላይ ድማ ኣብ ሓመድ ኣልቦ ሕርሻ፣ ዘቤታዊ ነጠብጣብ ሕርሻ፣ ምምስራሕ ዘቤታዊ ጓሓፍ፣ ከምኡውን ሌላ ምስ ዝተፈላለዩ ዓይነታት ትኹላዊ ሜላ ሕርሻ ዘተኮረ ምንባሩ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብቲ ሚኒስትሪ ሓላፊት ኣሃዱ ሕርሻዊ ምህዞን ቴክኖሎጂን ከምኡ እውን ኣወሃሃዲት ናይቲ ዓውደ ዘተ ወይዘሮ ኣልማዝ ገብረ ዮሃንስ፣ ቀንዲ ዕላማ ናይቲ ዓውደ ዘተ ንሕርሻ ከተማ ምስ ወከልቲ ህዝብን ክኢላታትን ንምልላይን ንምትብባዕን ከም ዝነበረን ውጽኢታዊ ምንባሩን ኣፍሊጣ። እቲ ናይ ከተማ ሕርሻ ከምኡ ድማ እቲ ናይ ምህዞኣዊ ቴክኖሎጂ ካብቲ ዝለዓለ ደረጃ ናብቲ ዝተሓተ ሕብረተሰብ ክበጽሕ፣ እቲ ሕብረተሰብ ድማ ተማሂሩ ኣብ ጥቕሚ ከውዕለሉ ዝኽእል ባይታ ንምፍጣር ዝዓለመ ትምህርቲ እዩ ነይሩ። እቲ ዝነበረ ስልጠናታት ብሓፈሻ ናይ ምህዞኣዊ ሕርሻ ኮይኑ፣ ቴክኖሎጂ ዘሰነዮ ስለ ዝነበረ፣ ሓደ እቲ ናይ ሓመድ ኣልቦ ሕርሻ ከም ኣካል ናይ ከተማ ሕርሻ ኮይኑ ክንጠፈሉ ከም ሓደ ዓቢ ርእስቲ ነይሩ። ካልኣይ መስናዊ ነጠብጣብ ሕርሻ ወይ ድማ እዚ ድሪፕ ኢሪጌሽን ንብሎ። ሳልሳይ ትኹላዊ ሕርሻ ከም ቨርቲካል ፋርሚንግ ማለት እዩ። እቲ ራብዓይ ድማ ናይ ክሽነ ጋርደን፣ ምስኡ ድማ ናይ ኮምፖስት ወይ ድማ ናይ ክሽነ ጓሓፍ ምስራሕን ኣጠቓቕምኡን ዝብል ኣርእስታት ዓበይቲ ኣርእስታት ነይሩ ማለት እዩ። ወይዘሮ ኣልማዝ ኣብ መወዳእታ ብስነ ፍልጠት ዝተደገፈ ሕርሻ ከተማ ምትግባር ኣብ ምርግጋጽ ውሑስ መኣዛዊ መግቢ ዘለዎ ተራ ቀሊል ከም ዘይኮነ ብምጥቃስ፣ ኣብ ኩሉ ደረጃ ዝርከብ ኣካል ሕብረተሰብ ብንጥፈት ክዋስኣሉ ተላብያ። ብሓፈሽኡ እቲ ዝተገብረ ስልጠናታት ሓድሽ ኮይኑ ጥራይ ዘይኮነ፣ ኣብ ግብሪ ግን ሳይንሳዊ መረዳእታታት ተሓዊስዎ ክስርሓሉ ስለ ዘለዎ፣ ነቲ ቀሊል ዝመስል ግን ከኣ ኣብ ባይታ ዓቢ ስራሓት ዝስርሓሉ ስለ ዝኾነ፣ ንዕኡ ከም ትምህርቲ ሓዘል፣ ብፍላይ ድማ ተምሃሮ መምሃራን ክሳተፍዎ ዝገበርናዮ፣ ተምሃራይ ኣካል ናይ ሕብረተሰብ ስለ ዝኾነ፣ ካብ ታሕቲ ክጅምር ክሳብ ስድራ ቤት፣ ካብኡ ከኣ ብኮሚኒቲ ደረጃ ክስርሓሉ ስለ ዝኾነ እቲ ዕላማና፣ ኩሉ ምህዞ ወይ ሕርሻ ንኹሉ ኣካል ዝምልከት ምዃኑ ከኣ በዚ ኣጋጣሚ ክንዛረብ ንደሊ ማለት እዩ። ተሳተፍቲ ንቕሓት ህዝብን ተግበርቲ ኣካላትን ኣብ ኣገዳስነት ሕርሻ ከተማ ንምዕባይ ቀጻሊ ጎስጓስ ክካየድ፣ ምሕደራ ጓሓፍ ብግቡእ ብምትግባር ኣብ ጥቕሚ ዝውዕለሉ መንገዲ ክፍጠር፣ ተምሃሮን ኣብያተ ትምህርትን ከም ሕመረት ለውጢ ኣብ ስድራ ቤታት ተወሲዶም ክጉስጎሱን ፍሉይ መሰናድኦታት ክውደበሎምን ነቲ ዕላማታት ንምትግባር ዘድሊ መሳለጥያታት ክቕረብ፣ ከምኡ እውን ሕርሻ ከተማ ኣገዳስነቱ ተራእዩ ብዝምልከቶም ተግበርቲ ኣካላት ብቕልጡፍ ኣብ ግብሪ ክውዕልን ጥቡቕ ክትትል ክግበረሉን ተላብዮም። ኣብዚ ዓውደ ዘተ ካብ ዞባታት ሃገርና ዝተወከሉ ኣመሓደርቲ ንኡስ ዞባታትን ምምሕዳራት ከተማን ሞያውያን ሕርሻ ከምኡ እውን ወከልቲ መምህራን ሕርሻ ካልኣይ ደረጃ ኣብያተ ትምህርቲ ዝርከብዎም ተሳቲፎም። ኣብ መወዳእታ 2017 ስሩዕ መደባቱ ዝጀመረ ማእከል ሞያዊ ስልጠና ባጽዕ፣ ን6 ኣዋርሕ ዘሰልጠኖም ካብ ሱሳት ኣካላት ዝተዋጽኡ 196 ሰራሕተኛታት ብዝተፈላለየ ሞያታት ኣመሪቑ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ስቴፋኖስ ግርማይ ከቕርቦ እዩ። ኣብ ማእከል ሞያዊ ስልጠና ባጽዕ 196 ሰራሕተኛታት ብሞያ ሰልጢኖም። ኣብ ማእከል ሞያዊ ስልጠና ባጽዕ ብዓውድታት ኤሌክትሮኒክስ፣ ኤሌክትሪሲቲ፣ መሰረታዊ ቴክኖሎጂ ኮምፒውተር፣ ምዝርጋሕ መርበባት ኮምፒውተር፣ ስርዓተ ምዝሓልን ስርሓት ሓጺንን ዕንጸይትን ን6 ኣዋርሕ ዝሰልጠኑ ካብ 60 ትካላት ዝተዋጽኡ 196 ሰራሕተኛታት ተመሪቖም። ብ4 ሓምለ ኣብ ዝተኻየደ ስነ ስርዓት ምምራቕ፣ ዳይሬክተር ናይቲ ማእከል ኢንጂነር ኣረፋይነ በይን፣ ሃኮስአ ዓቕሚ ሰራሕተኛታት ንምዕባይ ኣበጊስዎን ዘሎ መደባት፣ ምስ ሃገራዊ መደባት ምምዕባል ዓቕሚ ሰብ ብምስናይ፣ ናብ ኩሉ ከባቢታት ንምስፋሕ ይስራሕ ከም ዘሎ ብምጥቃስ፣ ንጥፈታት እቲ ማእከል ንምውርጻጽ ምስ ሃገራውያን ናይ ስራሕ መሻርኽቲ ትካላት እናተወሃሃዱ ይነጥፉ ከም ዘለዉ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ ዑስማን ድማ፣ ማእከል ሞያዊ ስልጠና ባጽዕ ነቶም ኣካዳሚያዊ ትምህርቶም ዛዚሞም ናብ ትካላት መንግስቲ ዝተመደቡ መንእሰያት ፍልጠቶም ብግብራዊ ሞያ ንምድራዕ ዝሰላሰል ዘሎ ስርሓት ኣመስጊኑ። ወኪል ተመረቕቲ ብግደኣም፣ ብክልሰ ሓሳብን ግብርን ዝቐሰምዎ ፍልጠት ንብቕዓቶም ክብ ዘብል ምዃኑ ብምጥቃስ፣ ኣፍራይነቶም ከም ዘዕቢ ኣረጋጊጻ። ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ብወገኑ፣ ንዝያዳ ኣድማዕነት ዝወሃብ ዘሎ ስልጠናታት በብእዋኑ እናተገምገሙ ዝመሓየሸሉ ባይታ ክፍጠር ተላብዩ። ኣብ መወዳእታ፣ ዕዱማት ኣጋይሽ ብሰልጠንቲ ዝፈረየ ውጽኢት ሓጺንን ዕንጸይትን ኤሌክትሮኒካዊ መሳርሒታትን ካልእን ተዓዚቦም። ኣብቲ ስነ ስርዓት ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሰ፣ ምክትል ኣቦ ወንበር ሃኮስአ ኣቶ ክብረኣብ ኪዳነ፣ ከምኡውን ኣቦ ወንበር ባይቶ ዞባ ሰሜናዊ ቀይሕ ባሕሪ ኣቶ ኢብራሂም ዓሊ ሼኽ ተሳቲፎም ነይሮም። ኣብ መወዳእታ 2017 ስሩዕ ናይ ስልጠና መደባቱ ዝጀመረ ማእከል ሞያዊ ስልጠና ባጽዕ፣ ዛጊት ብሸውዓተ ዓውድታት ሞያ 299 ደቂ ኣንስትዮ ዝርከብኦም 922 ሰራሕተኛታት ኣመሪቑ ኣሎ። ንመናበዪ ስድራ ስዉኣትን ጽጉማት ተምሃሮ ልዕሊ 11,000 ዶላር፣ 637,000 ፓውንድ ደቡብ ሱዳን፣ ከምኡ እውን ኣስታት 43,000 ናቕፋን ካልእን ሓገዝ ተበርኪቱ። በዚ መሰረት፣ ስሙ ክጥቀስ ዘይደለየ ተቐማጢ ጁባ 7,200 ዶላር ኣሜሪካ፣ ተቐማጦ ከተማ ኣዊል 4,000 ዶላር፣ ተቐማጦ ከተማ ቤንቲው ድማ 637,000 ፓውንድ ደቡብ ሱዳንን 200 ዶላር ኣሜሪካን ንመናበዪ ስድራ ስውኣት ከም ዘወፈዩ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ብዘይካዚ፣ ሰራሕተኛታት ግምሩክን ኢሚግሬሽንን ከተማ ባጽዕ ንሰለስተ ስድራ ስውኣት ነፍሲ ወከፈን 6,000 ናቕፋ፣ ብጠቕላላ 18,000 ናቕፋ ደገፍ ገይሮም። ኣብ ዞባ ማእከል ነበርቲ ንኡስ ዞባ ኣኽርያ ኸኣ ናይ 11 ክፍሊ ትምህርቶም ዛዚሞም ናብ ሳዋ ንዝወርዱ 31 ጽጉማት ተማሃሮ ኣብያተ ትምህርቲ ሓርነትን ድያእን ኣስታት 33,000 ናቕፋ ብገንዘብን ዓይነትን ሓጊዞም። ኣመሓዳሪት ንኡስ ዞባ ኣኽርያ ወይዘሮ ሊያ በረኸትኣብ፣ እቲ 25,200 ናቕፋ ብጥረ ገንዘብ፣ እቲ 7,750 ናቕፋ ድማ ብዓይነት ከም እተዋህቦም ሓቢራ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ዞባታት ምዕራብን ማእከላይን ኣፍሪቃ ብሰንኪ ባህርያውን ሰብ ሰራሕን ጸገማት ልዕሊ 47 ሚልዮን ሰባት ሓደጋ ጥሜት ኣንጸላልይዎም ከም ዘሎ ጸብጻባት ውድብ ሕቡራት ሃገራት ኣነጺሮም። ኣስታት 30 ሚልዮን ካብኣቶም ብጸጥታዊ ቅልውላው ኣብ ዝተጠቕዐ ዞባ ምዕራብ ኣፍሪቃ ከም ዝርከቡ ዝጠቐሱ እቶም ጸብጻባት፣ ኒጀር፣ ማሊን ቡርኪና ፋሶን ዝርከበን ሃገራት ናይቲ ዞባ ሕልፊ ካልኦት ከም እተሃስያ ኣረዲኦም። ብዘይካዚ፣ ካብ 2015 ክሳብ 2022 ኣብ ዝነበረ እዋን፣ ኣብቲ ዞባ ብዓጸቦ ናይ ዝተጠቕዑ ሰባት ቁጽሪ ብልዕሊ 80 ሚእታዊት ክብ ከም ዝበለ ተገሊጹ። ግዳያት ጥሜት ንምርዳእ ዝተኣትወ ኣህጉራዊ መብጽዓታት ፍርቁ እውን ከም ዘይተተግበረ ይጥቀስ። ኣብ ዞባ ምዕራብ ኣፍሪቃ ዝካየድ ዘሎ ግዳማዊ ምትእትታው ዘስዓቦ ጸጥታዊ ጸገማት ቀንዲ ጠንቂ ናይ ተኸሲቱ ዘሎ ጥሜት ክኸውን እንከሎ፣ ክሊማዊ ነውጺ እውን ኣሉታዊ ተርኡ ይጻወት ምህላዉ ናይ ቀረባ ተዓዘብቲ ይሕብሩ። ኣብ ብሪጣንያ ዓሰርተታት ኣሽሓት መምህራን ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ የካይዱ ኣለዉ። መምህራን ደሞዞም ምስ ተፈጢሩ ዘሎ ናህሪ ዋጋ ሃለኽቲ ነገራት ዝዳረግ ከም ዘይኮነ ብምሕባር፣ እኹል ወሰኽ ክግበረሎም እንተዘየለ ግና ዝጀመርዎ ኣድማ ከም ዝቐጽልዎ ኣጠንቂቖም ኣለዉ። ኣብ ብሪጣንያ ሰራሕተኛታት መንግስቲ ንተመሳሳሊ ጠለብ ኣድማ ከካይዱ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ መንግስቲ ንጠለባቶም እወታዊ ምላሽ ክህበሉ ከም ዘይጸንሐ የረድኡ። እቲ ተደጋጋሚ ኣድማታት ሓደጋ ዝሕታለ ኣንጸላልይዎ ንዘሎ ቁጠባ ብሪጣንያ መሊሱ የጋድዶ ከም ዘሎ ክኢላታት ይሕብሩ። ኣብዚ እዋን እዚ መጠን ቁጠባዊ ዝቕባበ ብሪጣንያ ናብ ኣስታት 11 ሚእታዊት ዓሪጉ ከም ዘሎ ይፍለጥ። ኣብ ብሪጣንያ ጥራይ ዘይኮነ፣ ኣብ ካልኦት ሃገራት ኤውሮጳ እውን ቁጠባዊ ጸገማት ዘንቀሎ ኣድማታት ክካየድ ጸኒሑ ኣሎ። ትማሊ 5 ሓምለ ኣብ ሪፓብሊክ ደቡብ ኣፍሪቃ ብዝተኸስተ በካሊ ላሕኲ ጋዝ ብውሕዱ 16 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ሰሜናዊ ሸነኽ ከተማ ጆሃንስበርግ ዘጋጠመ ሓደጋ፣ ህሱያት ዝርከብዎም ዓሰርተታት ካልኦት ሓሚሞም ከም ዘለዉ ሰብ መዚ ጥዕና ደቡብ ኣፍሪቃ ሓቢሮም። ጠንቂ እቲ ሓደጋ ንምንጻር መርመራ ይካየድ እኳ እንተሎ፣ ምስ ዘይሕጋዊ ዕደና ወርቂ ዝተተሓሓዘ ክኸውን ከም ዝኽእል ግና ግምታት ኣሎ። ኣብ ሪፓብሊክ ደቡብ ኣፍሪቃ ምስ ዘይሕጋዊ ዕደናታት ብዝተኣሳሰር ሓደጋታት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኢራን ትማሊ 5 ሓምለ ናብ ማያዊ ግዝኣታ ከም ዝቐረበት ንዝገለጸታ መርከብ ኣሜሪካ ብተኹሲ ከም ዝመለሰት ኣፍሊጣ። ኣብቲ ኣብ ወሽመጥ ህርሙዝ ዝተወስደ ናይ ምዕጋት ስጉምቲ፣ ኣብ መንጎ ኣባላት ሓይሊ ባሕሪ ኢራንን ሰራሕተኛታት መርከብ ኣሜሪካን ምልውዋጥ ተኹሲ ከም እተኻየደ ተገሊጹ። ይኹን እምበር፣ በቲ ፍጻሜ ኣብ ህይወት ሰብ ዝወረደ ጉድኣት ከም ዘየለ ሓይልታት ባሕሪ ክልቲኤን ሃገራት ሓቢሮም። እቲ ክስተት ኣብቲ ከባቢ ኣብ መንጎ ክልቲኤን ሃገራት ተፈጢሩ ንዝጸንሐ ወጥሪ መሊሱ ዘኸርር ምዃኑ ናይ ቀረባ ተዓዘብቲ ይጠቕሱ። ሓይሊ ባሕሪ ኢራን ኣብ ዝሓለፈ ወርሓት ሚያዝያን ግንቦትን ብማያዊ ግዝኣት ሃገሩ ክሓልፋ ከም ዝወጠና ዝገለጸን ክልተ መራኽብ ኣሜሪካ ከም ዝሓዘ ዝዝከር እዩ። ኢራን ጽዑቕ ንግዳዊ ንጥፈታት ኣብ ዝካየደሉ ወሽመጥ ህርሙዝን ከባቢኡን ተሪር ጸጥታዊ ሓለዋ ተካይድ ከም ዘላ'ያ እትሕብር። ኣርጀንቲና፣ ብራዚልን ሜክሲኮን ዝርከበን ሃገራት ደቡብ ኣሜሪካ ነቲ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ቀጻሊ ተጻብኦታት ብትሪ ኮኒነን። እተን ሃገራት ብ5 ሓምለ ኣብ ዘውጽኦ ሓበራዊ መግለጺ፣ ኣብ ከተማ ጀኒን ክካየድ ዝቐነየ ህይወት ብዙሓት ሰባት ዝቐዘፈ ሰፊሕ ወታደራዊ ስርሒት ካብ ሽበራ ፈሊኻ ከም ዘይረአ ገሊጸን። ውድብ ሕቡራት ሃገራት በቲ ጉዳይ ኣብ ልዕሊ እስራኤል ስጉምቲ ክወስድ ብዘይምኽኣሉ ከም ዘተሓሳሰበን እውን እተን ሃገራት ብተወሳኺ ኣፍሊጠን። ሰራዊት እስራኤል ኣብ ዝሓለፈ ሳልስቲ ኣብ ምዕራባዊ ገማግምን ወሽመጥ ቓዛን ከካይዶ ብዝቐነየ ስርሒታት ብውሕዱ 12 ፍልስጤማውያን ከም እተቐትሉን ልዕሊ 140 ከም ዝቖሰሉን ጸብጻባት የረድኡ። ኣብ ሕቡራት መንግስታት ኣሜሪካ ብሕታዊ ዋንነት ብረት ዝጠቁ መጥቃዕትታት ፈኲስ ብረት ኣብዚ ዓመት እዚ ናብ ኣሰካፊ ደረጃ ከም ዝዓረገ ተገሊጹ። እዚ ዝተሓበረ ኣብ ዝሓለፈ ሳልስቲ ኣብ ፊላደልፊያ፣ ባልቲሞርን ፎርት ወርዝን ብዝተፈጸመ መጥቃዕትታት 10 ሰባት ከም እተቐትሉን 38 ከም ዝቖሰሉን ድሕሪ ምቅልሑ እዩ። ዛጊት ንመንቀሊ ናይቲ ኣብ ሰለስተ ቦታታት ዝተኻየደ መጥቃዕቲ ዘብርህ ንጹር ሓበሬታ የለን። ነቲ ፍጻሜታት ዝኾነነ ፕሬዚደንት ጆ ባይደን ብሕታዊ ዋንነት ብረት ንምግታእ ዝጸደቐ ሕጊ ክጸንዕ ጸዊዑ። ኣብ ኣሜሪካ ዓመታዊ ዓሰርተታት ኣሽሓት ሰባት ብመጥቃዕቲ ፈኲስ ብረት ከም ዝቕተሉ ወግዓውያን ጸብጻባት የረድኡ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኤርትራ ኣዘርባጃን ኣብ ዘአንገደቶ ኣኼባ ሚኒስተራት ሻራ ዘይብለን ሃገራት ትሳተፍ ኣላ። ሚኒስትሪ ሕርሻ ኣብ ምልላይን ምትብባዕን ሕርሻ ከተማ ዘተኮረ ዓውደ ዘተ ኣብ ኣስመራ ኣካይዱ። ኣብ ማእከል ሞያዊ ስልጠና ባጽዕ 196 ሰራሕተኛታት ዝተፈላለየ ሞያታት ሰልጢኖም። ኣብ ምዕራብን ማእከላይን ኣፍሪቃ ልዕሊ 47 ሚልዮን ሰባት ሓደጋ ጥሜት ኣንጸላልይዎም ከም ዘሎ ተገሊጹ። ኣብ ብሪጣንያ ዓሰርተታት ኣሽሓት መምህራን ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ የካይዱ ኣለዉ። ኣብ ሪፓብሊክ ደቡብ ኣፍሪቃ ብዝተኸስተ ላሕኲ ጋዝ ብውሕዱ 16 ሰባት ከም ዝሞቱ ተሓቢሩ። ዜና ዝተዛዚሙሎ፣ ምስ ዝተረፉ መደባትና ንሓድገኩም። ብወገና ብሩኽ ምሸት።